ሕጉስ ሓበሬታ ሒዘልኩም መፅእ ማለት እዩ። ክቡራት ተኸታተልትና፣ ኣብዚ ሰሙን እንዳሰማዕኹሞ ከም ዝፀናሕኹም መረብ እስጢፋኖስ ከም ዝጠነሰት እንዳተዛረብና ፀኒሕና ኢና። ሕጂ ድማ ወሊዳ ይበሃል ኣሎ። ሕጂ ሓሪሳ ዝብል ዜና ኢና ሒዝናልኩም ቀሪብና ዘለና ማለት እዩ። ክቡራት ተኸታተልትና፣ ካብ መን እያ ወሊዳ፣ መዓዝ ከ ወሊዳ ንዝብል ሕቶታትኩም ድማ ሙሉእ ዝርዝር ሓበሬታ ኢና ሒዝናልኩም መፂና ዘለና። ክሳብ መወዳእታ ሓቢርኩምና ፅንሑ። ነዛ ቪድዮ እውን ላይክ ግበርዋ። እምበኣርከስ ክቡራት ተኸታተልትና፣ ኣብቲ መእተዊ ከም ዝበልናኩም፣ ኣብ ሰሙን ብጣዕሚ ብዙሓት ዜናታት እንዳሰማዕና ኢና ፀኒሕና። ኣብ መበል 40 ገለን ዓመታት ጠኒሳ እንዳበልና ኢና ፀኒሕና ማለት እዩ። ሕጂ ግን እግዚኣብሄር ፈቒድዎ ድማ። ሰላም ሰላም ዝኸበርኩም ተኸታተልቲና ፊልድ ሪኣክት፣ ከመይ ፀኒሕኩም፣ ከመይ ቀኒኹም እናበልና ካልኣይ ተመሊስና መፂና ኢና። ኣብና ሎማዓንቲ መደብና ድማ መረብ ወሊዳ ከም ዘላ ተሓቢሩ ዘሎ ብጣዕሚ ዘሐጉስ ዜና ሒዘልኩም ቀሪበ እኒኹ። ቅድሚኡ ግን እዛ ቪድዮ እዚኣ እንተተመችያትኩም ላይክ እና ሼር ሰብስክራይብ ምግባር ደሞ ፋሚሊ ምዃን ኣይትረስዑ ኢኹም። ንኺድ ላ ቪድዮና። ብዙሓት ሰባት ዕድመኣ ይኸይድ ኣሎ፣ እንታይ ኮይና ዘይትወልድ እንዳበሉ እዮም ዝዛረቡ። በዚ ምኽንያት ድማ መረብ ጠኒሳ ክትበሃል ከላ ብጣዕሚ ብዙሕ ሰብ ተሓጒሱ ማለት እዩ። እዚ ብጣዕሚ ደስ ዝብል ብስራት እዩ ነይሩ ማለት እዩ። መረብ ልክዕ ከም እትንፈልጣ ኣብ ናይ ኤርትራ ናይ ፊልም ኢንዳስትሪ ብጣዕሚ ዓብዪ እጃም ዘወፈየት፣ ብጣዕሚ ነቲ ናይ ስነ ጥበብ ኢንዳስትሪ ሓፍ ዘብለት፣ ብክልተ ኢድ ሓፍ ዘብለት ሰብ እያ ማለት እዩ። ስለዚ፣ ነዛ ሰብ እዚኣ ጽቡቕ ዘይምነይ ሰብ የለን። ብዙሓት ሰባት ክትጠንስ ኣለዋ፣ መረብ ሓፍትና ኣታ ፈጣሪ ውላድ ሃባ እንዳበለ እዩ ማለት እዩ። ብዙሓት ሰባት ተሓጓሶም ዝገልጹና። ሕጂ ድማ ብስራት ክንሰምዕ ኢና ክብል ከሎ እቲ ወዲ በቃ ደስ ዝብል ብስራት ክንሰምዕ እዩ፣ ብዙሕ ሰብ ተሃንጥዩ ዝጽበ ዘሎ ማለት እዩ። ስለዚ መረብ ሓፍትና እውን ሕጂ ሰዓት ኣኺሉ ኣብ ሚድያ ቀሪባ ብዛዕባ መናእሰይ ግደፉ እንዶ ትጸግቡ ኣለኹ፣ ናብ ልብኹም እንዶ ተመለሱ፣ ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ፣ ሕደጉ እንዶ ቅድም ከምኡ እኮ ነበርና፣ በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንታይ ክዛረብ ታብኡ ሓሊፈ፣ እንታይ ክንዛረብ ታብኡ ሓሊፈ። ኣታ ሕደጉ እንዶ ከምኡ ደና ነርና ኣታ። እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት እስኺ ብልበይ ተወቂጥኪ። ጽቐጥ። ኣነ ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣኣቱ ኣለኹ። ኣቲ ናተይ ባድመ፣ ብፍላይ ኣብ መሰላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራሲያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረልኪ። ንርገጽ። እመን ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ኣኽለና ዶ ባድመ መዓረ? ተወደብ ድያ እታ ሳዕስዒት፣ ተወደብ ድያ? ተወደብዋ። ማንካ መንዓዊ በዓል ዕድል ጥኑሕ ገንበይ። ብዓዲ ብመን ኢኻ ብኹኙ ትኽበል? መን ኣለዋ ዓዲ ንስኻ እምበል። ኣይትውቃዕ ኣይትድከን፣ ኣብ ቅድሜኻ ዘይፍከን። ኣይትመዓድ ኣይትምከን። ዓንኪ ዘውናው ንኽንዶ ዓንኪ ጆኮንየ፣ ዓንኪ ዘውናው ንኽንዶ ዓንኪ ጆኮንየ። እንቋዕ ወሰድካያ ንቕሳነት ሽኮንየ፣ እንቋዕ ወሰድካያ ንቕሳነት ሽኮን። ዕንንታስ ዕንንታ፣ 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 ዕንንታ። ስንየማታተ ሕድነይ ደስንንዳኒ። ስንየማታተ ሕድነይ ደስንንዳኒ። ከመኔኻ መንዓው ብኒ፣ ከመኔኻ መንዓው ብኒ። ንስኻ ኣንበሳ የዕንኽትኻ ነብኒ። ኮኒ ተባሂልካ ዘይትኹኒ፣ እንኳይዶ ነገንካ ነገን ሰብ ተዕኒ። ንፈታዊኻ ፍቕኒ፣ ንጸላኢኻ በትኒ። ንስኻ ዘለኻዮ ኩሉ ግዜ ብንሃን፣ ኩሉ ግዜ ቀትኒ። እናጠዓመ ኸደ፣ እናጸበቐ ፍቕኒ። ተዓዲልካ ወሲድካያ፣ ጓል ተሾመ መሓንየ፣ ጓል ተሾመ መሓንየ። እለይለለይ፣ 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 እለይለለይ። ዕንንታይ ተውሕዳነይ፣ ደስንንዳነ፣ ዕንንታይ ተውሕዳነይ። ሓንቲ ሸውሃት ልቢ ደዊልካ ኣላ። ደጋጊማ ክትዓጽወካ ከላስ፣ በቃ በዚ ኩንኩፉ ፓንዳ ዝበሃል ዓይነት ካራተ ናይ ቻይና ጌራስ ደንደስ መንከስካ ትሰብረካ ኣላ ማለት እዩ። ዋ ጋይስ፣ ኣነ ብምንታይ ቋንቋ እየ ክዛረብ? ወላ ሞንጎልያ ገለ ክመሃር ገለ፣ ብትግርኛ እኮ ኣብያ እንድያ። ኣታ ዘን ሸውሃት ልቢ ኣብዚ መጺአን ዝዛረባ ኣለዋ፣ ተወዲእወን፣ ተወዲእወን እኮ። ክነግረኩም እየ ሕጂ፣ ወላ ሰኒ ጽልኣኒ ክነግረኩም እየ፣ ተንቲት ምስጢር ክነግረኩም እየ ሕጂ። ኩሉ ግዜ ኣብ ሊስት ከም ዘለኹም ኣብ ርእስኹም ኣቐምጡ። Do you think ንስኻ ጥራይ ትድውለላ፣ ንስኻ ጥራይ ቴክስት ትሰደላ? ዋ፣ ቴክስት ድሕሪ ሰሙን መሊሳትልካ ገለ እሞ ደሓን ግደፎ፣ it happen። ግን ዋ፣ ደዊልካላ ተዓጽያትካ፣ ጋይስ፣ ኣብ ሊስት ኣለኻ፣ ሳልሳይ ኔርካ፣ ክንደይ ኮንካ ኣለኻ ማለት እዩ? 10ይ። ሓሊፍካ ኣላ ሓደ። ንበሎ፣ ኣነሲ ካብቶም ምኡዛት ቃላት ገለ ገይረሲ ናዕናዕ ከርበ ገለ ሓዋዊሰ። ከምዚ ናይ ኦርጋን፣ ዶ፣ ሮ፣ ሚ፣ ፋ፣ ሶ፣ ላ፣ ሲ፣ ዶ ገለ ሃሪምያ ንበሎ ልባ። መሳሲጠያ ክኸውን ኣሎ። ዋ፣ ሓደ ካባይ ገለ ታሸኽስያ ኣሎ፣ ፋካ ቱማሽ ገለ ተመጺኡ ገለ። ክንደይ ደሊ ካልኣይ ነይር፣ ናበይ ደሊ ኸይድ? ናብ ሻምናይ። ወዲእኹም ኣለኹም። ወላ ገንዘብ ዘለዎ ጥራይ ኣይኮነን። For some reason፣ ካባኻ ዝሓሸ እንተ ደኣ ኮይኑ፣ እስኻ ሪጋኻ ንድሕሪት ኬድካ ኣለኻ። ብባህረን እዘን ሸውሃት ልቢ ዝሓሸ ሰብ እየን ዝፈትዋ። ንስኻትኩም ካብ ንጎ ናብ ምሸት ዝሓሽኩም ንስኹም ክትኮኑ ጽዓሩ። ካልእ ቲፕ ከ ክውስኸኩም ዶ ጸጋዕ ኣቢለ ባእ ከለኹ? ሳምራዊት ድያ ቢዚ ጌራትኩም ርእስኹም ገለገለ ዓጽያትኩም? ግደፍዋ እንዶ ቀደም ትፈልጥዋ ነበርኩም ሓንቲ ሄርሜላ ትበሃል። ቴክስት ግበሩላ፣ ሸውሃት ልቢ ጠፊእኺ እንታይ ደኣ? እቲ ብርሃን ገጽኪ እኮ ናፊቕናዮ ገለ። ቢዚ ግበሮ። በርከ እቲ ቶት፣ እቲ ኔጌቲቭ ቶት፣ እቲ ሓሳብ፣ እቲ ኣሉታዊ ሓሳብ ብዛዕባኣ ደጋጊሙ ደጋጊሙ እዩ ስታክ ገይሩ ናብ ዘየድሊ ስምዒታት ዝወስደኩም ዘሎ። ስለዚ ዘይደልየትኩም ሸውሃት ልቢ ኣይትድለይዋ፣ ናጽነታ ኣይትግፈፏ። ኖ መሰ እንታይ ኢልዋ ንኣድያም ሓንቲ ደርፊ፣ "ሕልው ከይውዕለኪ ጽብቕተይ ናጽነት ከይገፍፍ፣ ናጽነትና ኣይትግፈፎ፣ እንተዘይደልያትኩም ኣይድልየትኩምን።" That's it። ምትህርራም ከመይ ትኣምነሉ ወዲ ጋሽ? ጽቡቕ ኣይኮነን። ኖ፣ ምስ ሰበይቲ ምትልላኽን ምትህርራምን ከይተብል ኩሉ ግዜ ምስ ሰበይቲ ይብለካ ኣለኹ። እመነኒ። ምስ ሰበይቲ ህልኽ፣ ህልኽ ክኣትዩ እንተልካ ምስ ሰበይቲ ክስዕረካ እምበር ክስዕራ ኣይትኽእልን። ትሃርማ ኢኻ፣ ትቐትላ ኢኻ፣ ወይ ዝኾነ ነገር ክትገብራ ትኽእል ኢኻ። ክትስዕራ ግን ኣይትኽእልን ኢኻ። ዝኾነ ነገር፣ ዝኾነ ኢላ፣ ዋ፣ ኢልካ ጣዕ ተብላ። ምስ ሰበይቲ እንድሕር ኩሪ ኢላ ኸ፣ ኣብ ዓራት ኩሪ ኢላ ትልዳ ምስ ሰበይቲ ውዒላ እንድሕር ኮይና፣ ኣብ ዓራት ጽቡቕ ክተጭሕመላ ኣለካ። ኣብ ዓራት ተጭሒምካላ፣ ቀጻሊ ሽዑ እንታይ ትኸውን? እታ ኩርያ ንዓ ሰላም እያ። ምዕጫም ኮሪኻ ሓዲርካ ኣብ ሳሎን ምድቃስ ጌጋ እዩ። ክተጭሕመላ ኣለካ። እስኻ ካብ ክንዲ ትሃርማ፣ ኣብቲ ዓራት ትሃርማ ሽዑ። ተንበድብዳ እንተኾንካ፣ ትጭፍጭፋ እንተኾንካ እቲ ዓራት፣ እሳ መሃረምቲ። ኣብኡ ኣበይ እሞ፣ እታ ዓራት። ትግርኛ ጥራይ ከመይ ገይሩ ይጠፍእ እዩ እቲ ዕላማ? ትግርኛ ብትግርኛ ኣጣፊእካ፣ ኣስላም ኣርባዕተ ኣንስቲ ጌርካ ቆልዑት ምውላድ እዩ ኣፈወርቂ ሓወይ። ንሕና ተሸዊትና። ንስኹም ጠፊእኩም፣ ንሕና ኣርባዕተ ኣንስቲ፣ ኣነ ሕጂ መበል ራብዓይቲ በጺሐ ኣለኹ። ካብ ኩለን ከክልተ ቆልዑት ኣለዉኒ፣ ሰብ ዘይፈልጦ። ሕጂ ተሪፋትኒ ዘላ ሓንቲ ጓል ትግርኛ ሸክ እድሪስ ዘመስለማ ኣላ፣ ምስኣ እውን ወዲኤ ኣለኹ። ጓል ትግርኛ ኦርቶዶክስ ዝነበረት፣ ሼክ እድሪስ ወዲኡለይ ኣሎ፣ ንዓኣ ክምርዓዋ እዩ። ነዚኣ ጓል ትግርኛ ከመይ ጌርካ ኣብ እስልምና ኣምጺኻ? ሼክ እድሪስ ዝሰርሓሉ ዘሎ ብዕላማ እዩ። ጓል ኣንስተይቲ እንተሒዝካ ገዛ ትጽልምት እያ። ጓል ኣንስተይቲ ከኣ እንተሒዝካ ገዛ ትበርህ እያ። ከመይ ጌርካ እዚኣን ደቂ ኣንስትዮ ኣዋልድ ትግርኛ ኣብ ትሕቴና ኣንበርኪኽና፣ ቆልዑት ወሊድና፣ እስልምና ኣቐቢልና፣ ዕባያ ከዲንና፣ ከመይ ገይሮም ትግርኛ ይውሕዱ? ከመይ ገይሮም ይጠፍኡ? ከመይ ገይሮም ነበርያ ነበርየ ይኾኑ? እዩ እቲ ዕላማ ቀንዲ ተታሒዙ ዘሎ ኣብ ቱርክያ ማለት እዩ። ውጋር ተወገረት ውግርቲ። እዋ፣ ጎሪምና እኳ። ኤርትራ ኣይተንክፍናኪ። ምስ ኤርትራ ተተናኸፈ ሓዳሩ ይበጉድልናኪ። ሕጂ እሳ ንረስዓያ። ካብኣ ግን እንታይ ትመሃር? ኩሉ ግዜ ኣብ ሚድያ ዝወፅእ ናይ ፍቕሪ ጉዳይ ዓይኒ ሰብ ቁፅይ ተብሎ። ሕጂ ኣብ ክንዲ ንህይወትኩም ትነብሩ፣ ኣብ ክንዲ ፍቕርኹም ኣብ ክልቴኹም ትገብርዎ፣ ፍንጥራዕ ፍንጥራዕ ኢልካ ብዛ ውፅይ ውፅይ። ምልከተና ንዓና ናትኩም ምፍቃር ጉዳይና ድዩ? ንዓና ጉዳይና ኣይኮነን፣ ጉዳይና ኣይኮነን። እስኹም ግን ናትኩም ፍቕሪ ሸር ጌርኩሞ፣ ኣብ ክንዲ ጉዳይኩምን ጉዳይን ዝኸውን፣ ሰጢሕኪ ሰጢሕኪ፣ እሲ ተገደሰክን። ሰጢሕኪ ተሰጢሕኪ ከዓ ተሪፍኪ። ንሰበይትኻ ክብር እኒአዋ። ኤርትራዊት እያ ከማን፣ ምሽቶ ትግራይቲ ይኮነ። ንሰበይትኻ ክብር ኣለዎ። ሃገር ዲኻ ትሰርቕ ሰበይትኻ? ከማን ዋጋ 15 ሳንቲም ብርጭቆ እንደኽስኺ። መዓላ እንታይ ኢለኪ? ክንደይ ቆናጅ ኣለዋ። ኣብ ሃገረን ኮፍ ኢለን ጎኒ ጎኒ ፓወር እንዳሃባ ነቶም ጀጋኑ ደቂ ትግራይ ፓወር እንዳሃባ ሰብ ኣብ ሶሻል ሚድያ ተውዕል ቲክቶክ ተሰጢሕኪ። ዓስብኪ። ወኪስ ተባራ። ኣጥሊቕላ ነይሩ ተኸውን ከ ተነፍኒፍኪ ነይርኪ ተኸውን ጥዒምኪ ድኺ? ጥዒምኪ ኣኸለኪ። ቀደሙ ኣብ ሓዳር ናይ ሰብ ኣቲኻ ሓዳር ተበጽቢጽካ፣ this is your እንታሽሙ። እዚ ኸውን ዕጫኺ ማለት እዩ። መርገም ናይታ ኣደ ደቁ ኸ ኣይገድፈክ ተመሲልክ ትጉርማጽ፣ ጉርማጽ ተካል ትርኢታ፣ ትእቲ። ስለዚ እተን ሓዳርክን መፅኤን ድምንጥላኽን ንግዚኡ ሆ፣ ሆ፣ ሆ ድብላ እግዚኣብሄር ካብ ቁፅሪ ይኾን ኣብ ኩሉ ከይበፅሐት። ኣብ ኩሉ ከይበፅሐት መልዕ ስዋ እሰይ ገበረኪ። እሰይ ገበረኪ። ወይ ንዓይ ምረፅ ወይ ነቲ ዲኤፍ ምረፅ። ኣነ ናይ መረፀክን ቲ ዲኤፍ ትመርፅ ማዕረ። ቲ ዲኤፍ ንቕድሚት።